ዝያዳ ዝጸንዑ፣ ዝተጸመሙ፣ ዋጋ ዝኸፈሉ፣ ቆሪጾም ዝሰርሑ ሕብረተሰባት ጥራሕ እዮም ዝዕወትሉ። ኣብ ኲናት እቲ ዝያዳ ዝተጸመመ እዩ ኣብ መወዳእታ ዝዕወት። ኣብ ልምዓት እውን ብተመሳሳሊ እቲ ዝያዳ ዝተጸመመ ጥራሕ እዩ ክዕወት ዝኽእል። ስለዚ ንሕና ከም ህዝቢ ልክዕ ከምቲ ኣብ ኲናት መሰልና ንምርግጋጽ ዝተዓወትና፣ ኣብ ልምዓት ክንዕወት ዘኽእለና ድልውነት፣ ዘኽእለና ዋጋ ክንከፍል ድሉዋት ዲና ኣይኮንናን፣ ንሱ እዩ ንውጽኢት ናይዚ ኣቲናዮ ዘለና ኲናት ክውስኖ ኣብ መወዳእታ። እዚ ድማ ኣቋራጭ የብሉን። ወይ ሰሪርካ ኣብ መወዳእታ ትዕወት፣ ዋጋ ከፊልካ፣ ተጸሚምካ፣ ጽዒርካ፣ ወይ ድማ ትርህሞሽ እሞ ከም ካልኦት ሕብረተሰባት ዝወደቕዎ ወዲቕካ መጻወቲ ትኸውን። ኣብዚ ናይ ህላዌ ቃልሲ እዩ። ማእከላይ ዝበሃል ፍታሕ የብሉን። ወይ እዚኣ ወይ እቲኣ። ወይ ብኽልተ እግርኻ ደው ትብል፣ ነብስኻ ትኽእል፣ ወይ ድማ ኣብ ትሕቲ ምሕረት ካልኦት ትወድቕ፣ ጽግዕተኛ ትኸውን። ስለዚ ሕጂ እውን እንተኾነ ልክዕ ከምቲ ኣብ እዋን ቃልሲ ሓደ ካብቲ ህቡብ ጭርሖታትና ዝነበረ፣ ቃልስና ነዊሕን መሪርን እዩ፣ ዓወትና ናይ ግድን እዩ ኢልና ዝተቓለስና፣ ሕጂ እውን መንግስቲ ኤርትራ፣ ህዝቢ ኤርትራ፣ ንህዝቢ ኤርትራ ዝኣትወሉ ናይ ሓሶት መብጽዓ የለን። ቃልሲ መሪር፣ መስዋእቲ ዝሓትት፣ ነዊሕ ምዃኑ እናፈለጠ እዩ ህዝቢ ኤርትራ ንጾር ሓርነታዊ ቃልሲ ተሰኪሙ ጸኒዑ መሰሉ ዝረኸበ። ሕጂ እውን ልምዓት ነዊሕን መሪርን ቃልሲ ዝሓትት ምዃኑ ብዘይካ ምንጋር ኣቋራጭ መንገዲ ኣሎ፣ ከምዚ ገይሩ ክሓልፈልና እዩ፣ ከምዚ እንተገበርና እንተደለልና፣ ከምዚ እንተገበርና ኢሉ ዝኣትዎ ናይ ሓሶት መብጽዓ የለን። ዓወት ግን ናይ ግድን ዝኸውን ብስራሕ ደኣ እምበር ብጭርሖ ኣይኮነን። ህዝቢ ኤርትራ ከም ካልኦት ውጹዓት ህዝብታት፣ ግዙኣት ህዝብታት ንመሰሎም ዝተቓለሱ ተዘይበቅዕ ዓወቱ ናይ ግድን ኣይምኾነን። ብዙሓት ህዝብታት ፍትሓዊ ዕላማታቶም ተሳዒሮም ተሪፎም እዮም። ስለዚ እቲ ዓወት ናይ ግድን ዝገብሮ፣ ዓወት ናይ ግድን ዝገብር ቃልሲ፣ ዓወት ናይ ግድን ዝገብር ውዳቤ ምስ ዝረጋገጽ ስለ ዝኾነ፣ ሕጂ እውን እንተኾነ፣ እንተ ደኣ ዓወት ናይ ልምዓት ግድን ዝገብር ስራሕ ሰሪሕና፣ ዋጋ ከፊልና፣ ኣብቲ ንደልዮ ክንበጽሕ ንኽእል ኢና። ነቲ ተመክሮ ኣብ ሰለስተ ነጥብታት፣ ኣብ ክልተ ቀንዲ ነጥብታት ክንዛረበሉ ንኽእል ኢና። እቲ ሓደ ምህናጽን ምምዕባልን ሃገራዊ ዓቕሚ እዩ። ሓደ ካብቲ ውጽኢታት ናይ ዝሓለፈ 20 ዓመታት ተመክሮ፣ ኣብ ርእሲ እቲ ኣገዳሲ ዝኾነ ተመክሮ፣ ዝቐሰምናዮ ተመክሮ፣ ዘዋህለልናዮ ዓቕሚ፣ እቲ ኣብዚ 20 ዓመታት ክንሃንጾን ክነማዕብሎን ክኢልና ዘለና ሃገራዊ ዓቕሚ ሓደ ካብቶም መሰረታውያን ውጽኢታቱ እዩ ክንብል ንኽእል ኢና። ርእሰ ምርኮሳ እምነ ኩርናዕ ናይ ልምዓት ስትራቴጂና እዩ። ከምቲ ጸላእቲ ከናሽዉ፣ ርእሰ ምርኮሳ ነብስኻ ምግላል ገይሮም ዝትርጉምዎ፣ ከምኡ ማለት ከም ዘይኮነ ንፈልጦ ኢና። ርእሰ ምርኮሳ ሓላፍነት ናይ ገዛእ ነብስኻ ምስካም ማለት እዩ። ነጻነት ድማ ካልእ ትርጉም የብሉን። ነጻነት ሓላፍነት ማለት እዩ። ስለዚ ንሕና ነጻ ዝኾንና ሓላፍነት ናይ ገዛእ ርእስና ክንስከም ስለ ዝደለና ኢና። ሓላፍነት ናይ መጻኢና፣ ሓላፍነት ናይ ህልዊ ኩነታትና ናብ ካልኦት ክነጽግዕ፣ ገጽ ጓኖት እናረኣና ክንከይድ እንተንደሊ ንቃለሰሉ ምኽንያት ኣይነበረና። ርእሰ ምርኮሳ ማለት ነብሰ ምልኣት ማለት እዩ። ከም ሕብረተሰብ፣ ከም ሰብ ምሉኣት ዲና? ኣብ ነብስና ንምርኮስ ዲና? ኣብ ነብስና ንተኣማመን ዲና ማለት እዩ። ስለዚ ናይ ህይወት መምርሒ እዩ፣ ናይ ህይወት ፍልስፍና እዩ። ዋላ ሓደ ውልቀ ሰብ እውን እንተ ደኣ ናይ ነብሱ ሓላፍነት ዝስከም፣ ንመጻኢኡ ዝምልከት ሓላፍነት ዝወስድ እንተኾይኑ ጥራሕ እዩ ሙሉእ ሰብ ክበሃል ዝከኣል። ስለዚ ናይ ነብስና ሓላፍነት ወሲድና ናብ ካልኦት ከይተጸጋዕና ምስ ካልኦት ብማዕርነት ብሕድሕድ ምክብባር እናተሓጋገዝና እናሃብናን እናተቐበልናን እንነብረሉ ስርዓት ምፍጣር እዩ። ስለዚ እዚ ከምዚ ዝኣመሰለ ኣተሓሳስባ ዝመርሖ ስለ ዝኾነ፣ እቲ ነጻነት ናይ ሕርያ፣ ነጻነት ናይ ውሳኔ ልዕሊ ኩሉ ክስራዕ ዘለዎ እዩ። እዚ ማለት ኣብ ሓባራዊ ረብሓ ዝተመስረተ ሽርክነት፣ ምትሕግጋዝ ኣይንገብርን ማለት ኣይኮነን። ግን ኩሉ ግዜ ኣብ ነፍስና ተኣማሚንና ናይ ጉዳያትና ሓላፍነት ወሲድና ክንከይድ ኣለና። ከምዚ ሕጂ ኣብ ብዙሓት ናይ ከባቢና ሃገራት ዝረአ ዘሎ ነብስኻ ናይ ምምጋብ ሓላፍነት እንድሕር ንኻልኦት ሂብካዮም ነጻነትካ ትርጉም የብሉን። ነብስኻ ዘይትምግብ እንድሕር ኮንካ ልክዕ ከምዚ ሓደ ስድራ ቤት ነብሱ ዘይምግብ እንተኾይኑ ክብሩ ዝሸይጥ፣ ብተመሳሳሊ እውን ሃገራት እንተ ደኣ እዚ ሓላፍነት እዚ ንኻልኦት ኣሕሊፈን ሂበንኦም ክብሪ ክህልወን ኣይክእልን እዩ። ስለዚ ኣብ ዝሓለፈ ዓመታት ብዓቕምና ከምኡ እውን ምስ መሻርኽቲ ብዝኣተናዮ፣ ብዝመስረትናዮ ምትሕግጋዝ ኣብ ዝተፈላለዩ ዓውድታት ሃኒጽናዮ ዘለና ሃገራዊ ዓቕሚ መበገሲ ክኸውን ዝኽእል ምዃኑ ዝተረጋገጸ እዩ። ናይዚ ቀሊል ኣብነት ክንጠቅስ ንኽእል ኢና። ኣብ ኤርትራ ዘሎ ከበድቲ ማሽነሪታት ፐር ካፒታ ኣብ ኣፍሪቃ ዝለዓለ እዩ እንተተባህለ ምግናን ኣይኮነን። ኣብ ኤርትራ ከም ኣብ ካልኦት ሃገራት ፐር ካፒታ፣ ገሊአን ሃገራት ፐር ካፒታ ሃመር ዝበሃላ ዘን ናይ ኣሜሪካ ዓበይቲ መካይን ፍርቂ ሚልዮን ዝዋግአን ብኸምኡ ዝለዓለ ኣለወን ዝበሃላ ሃገራት ኣለዋ። ወይ ካልኦት ናይ ሕንቅቖት መካይን ካልእ ከምኡ ዝኣመሰለ ነገራት። ኣብዚ ዝሓለፈ 20 ዓመታት ግን እተን ዝረኸብናየን ኣዋህሊልና ሃገርና ንምህናጽ ኣገዳሲ ዝኾነ ንዋት ክንዕድግ ምኽኣልና ጭቡጥ መርኣያ ናይቲ ንልምዓት ዘለና ተወፋይነት እዩ። ኣብ ኤርትራ እንተ ደኣ ዝተፈላለያ ንህንጸት ትሕተ ቅርጺ፣ ንህንጸት ቁጠባ ኣገደስቲ ዝኾና ማሸነሪታት፣ ዝተፈላለየ ቴክኖሎጂታት ክነእቱ ክኢልና። እዚ ሓደ ጭቡጥ መርኣያ ናይቲ ንልምዓት ዘለና ተወፋይነት ስለ ዝኾነ ኣቃሊልካ ዝረአ ኣይኮነን። እዚ ማለት ግን መሳርሒታት ምቕራብ፣ ንዕኡ ክትጥቀመሉ፣ በድማዕነት ክትጥቀመሉ ምኽኣል ስለ ዝሓትት፣ እቲ ኣእቲናዮ ዘለና ኣሽሓት ማሽነሪታት ብክሳብ ክንደይ ኣድማዕነት ንጥቀመሉ ኣለና ብነቐፌታዊ ዓይኒ ክንግምግሞ ዝግባኣና እዩ። ንኣብነት ሓደ ቡልዶዘር ክንደይ ናይ ዓቕሙ እዩ ዝሰርሕ ዘሎ? 50 ድዩ፣ 60 ፐርሰንት ድዩ፣ 70 ፐርሰንት ድዩ? ብቐጻሊ ክግምገም ዝግብኦ እዩ። እዚ ገምጋም እዚ ድማ ይግበር እዩ። እቲ ኣህጉራዊ መለክዒታት ኣሎ። በቲ ኣህጉራዊ መለክዒታት ኣበይ ኣለና ኢልና ነፍስና ኩሉ ግዜ ክንግምግም ስለ ዝግብኣና፣ ኣብዚ መዳይ እዚ ዝተርፈና ነገር ከም ዘሎ ንግንዘብ ኢና። ግን ነዚ ማሽነሪታት እዚ ብዓቕምና ኣብ ምህናጽ ኣገደስቲ ዝኾኑ ትሕተ ቅርጽታት ክንጥቀመሉ ምኽኣል ቀሊል ኣይኮነን። ንኣብነት ኣብ ዝሓለፈ 6 ወርሒ ኣብ ከባቢ ኦም ሓጀር ባደሚት ኣብ ዝበሃል ሓደ ሩባ ኣብ ዝሓለፈ 6 ወርሒ ዳርጋ ክንዲ ገርሰት ዝኸውን ዲጋ ተጀሚሩ ኣብ ናይ ምዝዛም ደረጃ በጺሑ። እዚ ብጭቡጥ እቲ ናይ ምግባር ዓቕምና ካብ ግዜ ናብ ግዜ ክሳብ ክንደይ እናዓበየ ይኸይድ ከም ዘሎ መርኣያ እዩ። እዚ ብናህና መሃንድሳት ዝተቐየሰ፣ ብናህና ዓቕሚ ዝህነጽ ዘሎ ዲጋ ኣብ ሓጺር ግዜ ብኸምዚ ዝኣመሰለ ፍጥነት ኣብ 60 70 ፐርሰንት ክበጽሕ ምኽኣሉ መርኣያ ናይቲ ኣዋህሊልናዮ ዘለና ብቕዓት እዩ። ከምታ ቀዲመ ዝበልክዎ ግን እዚ ዘለና ዓቕሚ ብመንጽር ቅድመና ዘለዉ ካባና ንላዕሊ ናይ ኣፍራይነት ዓቕሚ ዘለዎም፣ ካባና ንላዕሊ ናይ ምሕደራ ዓቕሚ ዘለዎም ሃገራት ክንሪኦ ስለ ዘለና ጌና ብዙሕ ይተርፈና ከም ዘሎ ድማ ኣይንዝንግዕን ኢና። ብዝረኸብካዮ ንኣሽቱ ዓወታት እንተ ደኣ ናብ ርእስኻ ዝድይብ ኮይኑ፣ ሚዛንካ ዘጥፍኣልካ እንተ ኮይኑ፣ ክትዕወት ኣይትኽእልን ኢኻ። ካብ ስዕረት ንላዕሊ ዓወት ናይ ምጻር ዓቕሚ ስለ ዘድልዮ፣ ኩሉ ግዜ ሓደ ኣገዳሲ ስራሕ ሰሪሕና ክንንየተሉ ዝግባእ እኳ እንተኾነ፣ ማዕረቲ ንያትና ግን ዝተርፈና ስራሕ ንምምዕዳው ክንጥቀመሉ ክንክእል ኣለና። ስለዚ ናይዚ ኣዋህሊልናዮ ዘለና ሃገራዊ ዓቕሚ፣ ብፍላይ ኣብ ህንጸት ናይ ትሕተ ቅርጺ መረጋገጺ ዝኾን ብዙሕ ኣብነታት ክጥቀስ ይከኣል እዩ። ጽርግያታት ኣሎ፣ ዲጋታት ኣሎ፣ ኣብያተ ትምህርቲ ኣሎ። ዓቕሚ ሰብ፣ ሓድሽ ቴክኖሎጂ ምልላይ፣ ንዓቕሚ ሰብና ንምምዕባል ዝወሰድናዮ ሓያለ ስጉምትታት፣ ተሳታፍነት ናይ ደቂ ኣንስትዮ ኣብ ከምዚ ዝኣመሰለ ሕዙእ ወይ ሕሩም ዝነበረ ዓውድታት እናዓበየ ምምጽኡ፣ ኩሉ እዚ ረቋሒታት እዚ ከም ናይ ሃገራዊ ዓቕምና ንምምዕባል ዝወሰድናዮ ስራሕ ውጽኢት ጌርና ክንጠቕሶ ንኽእል ኢና። እቲ ካልኣይ ምህናጽ ዝተወደነ ቀጻልነት ዘለዎ ልምዓት እዩ። እቲ ክንሃንጾ ንደሊ ዘለና ቁጠባ ኣብ ኤርትራ ሓደ ድልዱል መሰረት ዘለዎ ቁጠባ፣ ዝተወደነ ሚዛን ዘለዎ ቁጠባ እዩ። ኩሉ ጽላታት ናይ ቁጠባ ከም ዝተኻእለ መጠን ክምዕብል፣ ክድንፍዕ ክኽእል ኣለዎ። ሕርሻ፣ ሕርሻዊ ኢንዱስትሪ፣ ኣገልግሎታት፣ ኢንዱስትሪ፣ ሃብቲ ዓሳ፣ ንግዲ፣ ህንጻ። እዚ ከም ዝተኻእለ መጠን ብዝተወደነ መንገዲ ክምዕብል ክኽእል ኣለዎ። ሓደ ካብቲ ጸገም ናይ ቁጠባታት ሳልሳይ ዓለም፣ መብዛሕትኡ ቁጠባታት ኣብ ሳልሳይ ዓለም ኣብ ሓደ ፍርያት፣ ሞኖ ኢኮኖሚ ዝበሃል ዝተመስረተ ምዃኑ እዩ፣ ናይ ሓደ ፍርያት ቁጠባታት ምዃኑ እዩ። እዚ ከምዚ ዝኣመሰለ ቁጠባታት ድማ ኣገልጋሊ ወይ ተለቃቢ ናይ ካልእ ቁጠባታት ደኣ እምበር ቁጠባ ኢልካ ክትጽውዖ እውን ዝከኣል ኣይኮነን። ስለዚ ንሕና ቁጠባና እንተ ደኣ ዝተደላደለ ዕብየት ናይ ኩሉ ጽላታት ክህልዎ ኮይኑ፣ እቲ ዝሓቶ ብቕዓት፣ ዝሓቶ ጻዕሪ ቀሊል ከም ዘይከውን ዝተፈልጠ እዩ። ልክዕ እዩ፣ ዝሓለፈ 20 ዓመታት፣ ብፍላይ ድማ ዝዳሕረዋይ 13 ዓመታት ኣብ ናይ ኩናት ኩነታት ስለ ዝጸናሕና፣ እቲ ቅድሚኡ ጀሚርናዮ ዝነበርና ናይ ልምዓት መደባት በቲ ንደልዮ ናህሪ ክንቅጽሎ ኣይከኣልናን። ብዙሕ ካብቲ ኣብቲ መጀመርያ ዓመታት ናይ ናጽነት ዘዋህለልናዮ ናይ ወጻኢ ሸርፊ ነብስና ንምክልኻል፣ ሃገርና ንምክልኻል ክነውዕሎ ተገዲድና ኢና። እቲ ዝሓተቶ ወጻኢ ቀሊል ኣይኮነን። ኣማኢት ሚልዮናት ዶላር ብዘይ ድልየትና ኣብ ዝኣተናዮ ኩናት ክነውዕሎ ተገዲድና ኢና። ነብስና ምክልኻል ካብኡ ዝዓቢ ነገር ስለ ዘየለ፣ ነጻነትና፣ ህዝብና ንምክልኻል ክንገብሮ ዝነበረና እዩ፣ ዋጋ ከፊልናሉ ኢና። ብዓቢኡ ድማ ህይወት ናይ ልዕሊ 20,000 ሓርበኛታት ወሲዱ እዩ። ግን ዋላ ኣብ ከምዚ ዝኣመሰለ ኩነታት እውን እንተኾነ፣ ነቲ ሃገር ናይ ምህናጽ መሰረታት ናይ ሃገር ናይ ምንባር ስራሕ ኣይወንዘፍናዮን። ስለዚ ድማ ብዝለዓለ ደረጃ እናቆጠብና ዓቕሚ ክንፈጥር፣ ናይ ቁጠባ መሰረት ክንሃንጽ፣ ናይ ሎሚ ጸገም ተጻዊርና ንናይ ሓዋሩ ረብሓ ዝኸውን ባይታ ክነጣጥሕ ክንፍትን ጸኒሕና ኢና። እቲ መስዋእቲ ብዙሕ መልክዕ እዩ ዘለዎ። ሓደ ካብቲ ቀንዲ መልክዑ ኣብ ናይ ቁጠባ መታን ጽባሕ ክርህወካ ሎሚ ንዘለካ ጸገማት ምጽማም እዩ። ህዝቢ ኤርትራ ድማ ኣብ ዝሓለፈ ልዕሊ 10 ዓመታት መነባብርኡ ተጻዊሩ ቸጊሩኒ ከይበለ ኣብ ሃገር ምህናጽ ካብኡ ዝሕተት ክገብር ጸኒሑ እዩ። ብፍላይ ሓይልታት ምክልኻል ኤርትራ ብዘይ ዓስቢ ሃገር ንምህናጽ ተወፊኡ፣ ልክዕ ከምቲ ሃገር ንምክልኻል ዝተወፈዮ፣ ሃገር ንምህናጽ እውን ተወፊዩ ይስዋእ ኣሎ። እዚ ምስዚ ሕጂ ኣንፈት ምዕባሌ እናርኣየ ዝኸይድ ዘሎ ምምጻእ ዕደና ተኣሳሲሩ ዘልዕሎ ሕቶታት ኣሎ። ብሻ ከምቲ ኩላህና እንፈልጦ ስራሕ ጀሚሩ ኣሎ። ሓደ ኣገዳሲ ዕደና እዩ። ዝተገብረሉ ወፍሪ እውን ቀሊል ኣይኮነን። ኣብ ኤርትራ ዛጊት እቲ ዝለዓለ ወፍሪ እዩ። 260 ሚልዮን ዶላር ወፍሪ ዝተገብረሉ ዕደና እዩ። ካልኦት እውን ኣብ መስርሕ ኣለዉ። እዞም ከምዚኦም ዝኣመሰሉ ርቡሕ ዝኾነ ኣታዊ ዝርከቦም ንጥፈታት ምጅማሮም ብዛዕባ ኣጠቓቕማ ናይቲ ዝርከብ ኣታዊ ሕቶ ዘልዕል እዩ። ብቐዳምነት ከምቲ ሓደ ካብ ምስላታትና ዝብሎ፣ ቅድሚ ልቢ ኣይጠረ ወርቂ። ስለ ዝኾነ፣ ቅድሚ ወርቂ ምጥራዩ ልቢ ኣጥሪና ምጽናሕና ሓጋዚ እዩ። ምኽንያቱ፣ ከምቲ ኩላህና እንፈልጦ፣ ባህርያዊ ጸጋታት ኣብ ብዙሕ ኣብነታት መርገም እዩ። ጸጋ ዝገብሮ ውሑዳት እዮም። እዛ ጎረቤትኩም ዘላ ኖርወይ ሓንቲ ብኣብነት ትጥቀስ ሃገር እያ ኣብ ምምሕዳር ባህርያዊ ጸጋታታ። ኣብ ብዙሓት ሃገራት ብፍላይ ኣብ ኣፍሪቃ ግን ናይ መርገም መርገም ኮይኑ ኢና ንረኽቦ። ንሕና እውን እንተ ዘይተጠንቂቕና፣ እዚ ጸጋ እዚ ብቐሊሉ ናብ መርገም ክቕየር ስለ ዝኽእል፣ ብሓላፍነት ብብስለት ክንሕዞ ዘለና እዩ። ናይ ምዕባለ ስትራተጂና ኣብ ባህርያዊ ጸጋታት ዘይኮነስ፣ ኣብ ሰብኣዊ ዓቕምና ዝምርኮስ ምዃኑ ኩላህና ንርድኦ ኢና። እምነትና ኣብ ወርቂ ዘይኮነ፣ ኣብ ወርቃዊ መትከላትና እዩ። ስለዚ ወርቂ እንተተረኽበ፣ ካልእ መዓድን እንተተረኽበ፣ ከመይ ጌርና ንጥቀመሉ ክንፈልጥ ኣለና። ምኽንያቱ እዚ ክልተ ዝብልሑ ሴፍ እዩ። ርእስና ክቆርጸና እውን ይኽእል። ርእስና ከይቆርጸና ንዕማማትና ንምስላጥ ክንጥቀመሉ እንተኾይንና፣ ብጥንቃቐ፣ ብውሕልነት ክንሕዞ፣ ክነመሓድሮ ኣለና። ባህርያዊ ጸጋታት ቅልጡፍ ኣታዊ ዝርከቦ ስለ ዝኾነ፣ ጠንቂ ናይ ግዳማዊ ምትእትታው፣ ጠንቂ ናይ ብልሽውና፣ ጠንቂ ናይ ምክፍፋል፣ ጠንቂ ናይ ምትፍናን ኣብ ሕብረተሰብ ክኸውን ከም ዝኽእል ኣብነት ንምርካብ ንጽገመሉ ኣይኮነን። ንሕና እውን እንተዘይተጠንቂቕና ከም ዘይምሕረና ክንፈልጥ ኣለና። ስለዚ ኣተሓሕዛና ነዚ ጉዳይ እዚ ብደረጃ ፖሊሲ ንጹር እዩ ጸኒሑ። እዚ ሃብቲ እዚ ብቐዳምነት ናይ ሕጅን ናይ ሓደ ወለዶን ዘይኮነ ናይ ወለዶታት ሃብቲ እዩ። ስለዚ ከም ናይ ወለዶታት ሃብቲ መጠን ብግቡእ ክነመሓድሮ ኣለና። ቁጠባና ንምህናጽ ክነውዕሎ እንተዘይክኢልና፣ እንተ ደኣ ዘሪናዮ፣ ጽባሕ ዕድኡ ክኸብደና እዩ። ኣክንዲ ጸጋ ዝኸውን መርገም ክኸውን እዩ፣ ዕዳ ክኸውን እዩ። ስለዚ ብብስለት፣ ብኣርሒቑ ዝጥምት ኣተሓሕዛ ክንሪኦ ኣለና ዝብል ኣረኣእያ እዩ ክመርሓና ጸኒሑ። ማይ ቢሻ ምስ መጸ፣ እቲ ብቐዳምነት ዝገበርናዮ እንታይ እዩ? ናይ ህዝቢ ኤርትራ እጃም ምዕባይ እዩ። 10 ካብ ሚእቲ ናይቲ ኩባንያ ከም ዋናታት መጠን ብጽሒትና እኳ እንተኾነ፣ 30 ካብ ሚእቲ ናይቲ ኩባንያ ገዚእና ናህና እጃም ናብ 40 ካብ ሚእቲ ክብ ከም ዝብል ንምግባር ስጉምቲ ተወሲዱ። እዚ ምስቲ ካልእ ናብ ወርቂ ዘሎ ሮያሊቲ ዝበሃል ናይ ዋንነት ብጽሒት 5 ካብ ሚእቲ፣ ከምኡ እውን ናይ ግብሪ 38 ካብ ሚእቲ ተሓዋዊሱ ክረአ እንከሎ፣ ንብጽሒት ህዝቢ ኤርትራ ክብ ዘብሎ እዩ። ንብጽሒት ህዝቢ ኤርትራ ክብ ስለ ዘብሎ ድማ፣ ህዝቢ ኤርትራ ካብዚ ጸጋ እዚ ዘለዎ ተጠቃምነት ክዓቢ የኽእሎ ማለት እዩ። እዚ ኣብተን ካልኦት ኣብ መስርሕ ዘለዋ ኩባንያታት እውን ዝኸይድ ዘሎ እዩ። ኣብ ዛራ ተመሳሳሊ እተን 30 ካብ ሚእቲ ንወስደን ኣለና፣ ንዕድገን ኣለና። ኣብተን ካልኦት ኣብ ከባቢ ኣስመራ ዝሰርሓ ዘለዋ እውን ኣብቲ ደረጃ ናይ ዕደና ኣብ ዝበጽሓሉ ግዜ ተመሳሳሊ ስጉምታት ክውሰድ እዩ ማለት እዩ። ብጠቕላላ ዕደና ኣብ ኤርትራ ሓደ ዘዋጽእ ጽላት ናይቲ ቁጠባ፣ ቫያብል ዝኾነ ጽላት ናይቲ ቁጠባ ምዃኑ ኣረጋጊጹ ኣሎ። ክሳብ ሕጂ ሓደ 21 ዝኾና ኩባንያታት ናይ ዝተፈላለያ ሃገራት፣ ናይ ኣውስትራልያ፣ ናይ ቻይና፣ ናይ ካናዳ፣ ናይ እንግሊዝ፣ ናይ ኢማራት፣ ናይ ሊብያ ይሰርሓ ኣለዋ። እቲ ክሳብ ሕጂ ተገይሩ ዘሎ መጽናዕቲ ዝተወሰነ እዩ። ግን እቲ ማዕድናዊ ሃብቲ ናይ ኤርትራ ርሒብ ምዃኑ ንምርግጋጽ እኹል ኣንፈት ሂቡ ኣሎ። እቲ መሰረታዊ ሕቶ ግን እቲ ቀዲምና ክንጠቕሶ ዝጸናሕና እዩ። ከመይ ጌርና ነዚ ጸጋ እዚ ንረብሓ ሃገር፣ ንረብሓ ወለዶታት፣ ንረብሓ ምህናጽ ቁጠባ ብዘገልግል መንገዲ ንጥቀመሉ እዩ። ልክዕ እዩ፣ እዋናዊ ጠለባት ናይ ሕብረተሰብ ሙሉእ ብሙሉእ ገሲኻ ክኽየድ ኣይከኣልን እዩ። መነባብሮ ናይ ህዝቢ ዋላ ብዝተሓተ ደረጃ ንምምሕያሽ ዝጠቅም ኣገልግሎት ክህብ ከም ዘለዎ ዝርሳዕ ኣይኮነን። እቲ ዘሎ ሰብ ክነብር እውን ስለ ዘለዎ፣ እቲ ዘሎ ወለዶ ክነብር እውን ስለ ዘለዎ። ግን ሓደ ካብቲ መሰረታዊ ሕቶታት ናይ ቁጠባ እቲ ኣብ መንጎ ወፍርን ሃልክን ዘሎ ሚዛን ስለ ዝኾነ፣ ካብኡ እንታይ ነውፍር፣ ኣብ ምንታይ ነውፍር፣ ንሱ እዩ እቲ መሰረታዊ። ሎሚ ዝረኸብናዮ እንተ ደኣ መነባብሮና ምምሕያሽ ጥራሕ ክነውዕሎ ኢና ኢልና ወሲንና፣ ጽባሕ ንግሆ ተጸበይቲ ክገብረና ስለ ዝኾነ፣ እቲ እነህልኾ ምስቲ እነውፍሮ ኣመዛዚና ክንሪኦ ኣለና። ስለዚ ወፍሪ ምጽማም ስለ ዝሓትት፣ ምጽባይ ስለ ዝሓትት፣ ዓመት፣ 2 ዓመት፣ 3 ዓመት፣ 5 ዓመት፣ 10 ዓመት ከከም ኩነታቱ ናይ ወፍርና ውጽኢት ንምርካብ ተጸሚምና ክንገብሮ ዘለና ምዃኑ እውን ምግንዛብ የድሊ። እቲ መሰረታዊ ነገር ድማ ኣብኡ እዩ ዘሎ። ነዚ ጸጋ እዚ እንተ ደኣ ሓደ ዝተወደነ፣ ዝተደላደለ ቁጠባ ንምህናጽ ክንጥቀመሉ ክኢልና፣ ዓቢ ድፍኢት ክኾነና ይኽእል እዩ። እቲ ሕቶ ናይ ሓደ ዕደና ጥራሕ ዘይኮነ፣ ካልኦት ኣብ መስርሕ ዘለዉ ዕደናታት እውን ስለ ዘለዉ፣ ማለት እቲ መስርሕ ዝተሓላለኸ እዩ። እዚ መጺኡ ዘሎ እንግሊዛዊ ሓደ ካብቶም ኣብ ኤርትራ ዝሰርሑ ዘለዉ ናይ ስነ ምድሪ ክኢላታት ስለ ዝኾነ፣ ኣብ ዝሃቦ ኣስተምህሮ ብዝርዝር ገሊጽዎ ይኸውን። እቲ መስርሕ ንውሕ ዝበለ ግዜ ዝወስድ እዩ፣ ግን ኣብዚ ግዜ እዚ ዕደና ከም ሓደ ኣገዳሲ ጽላት ናይቲ ቁጠባ ኮይኑ ይቕልቀል ስለ ዘሎ፣ ከምዚ ደሓር እውን እንሪኦ ዓይኒ ናይ ጸላእትና ከይተረፈ እውን ስሒቡ ኣሎ። ብሓፈሻ ንልምዓት ብዝምልከት ኣብ ሓደ ኣገዳሲ ነጥቢ ክንድምድም ንኽእል ኢና። ኤርትራ ናብ ምስግጋር ናብ ቀጻልነት ዘለዎ ልምዓት ኣላ ኢልና ክንዛረብ ንኽእል ኢና። ናብ ቀጻልነት ዘለዎ ልምዓት ኣብ መስርሕ ምስግጋር ኣለና ንብል ንኽእል ኢና። በቲ እንደልዮ ደረጃ፣ በቲ እንደልዮ ስፍሓት፣ ዕምቆት፣ ናህሪ ልምዓት ጌና ኣብ እነበግሰሉ ደረጃ በጺሕና ኢልና ኣይንድምድምን ኢና። ንሰጋገር ኣለና። ስለዚ ድማ እዚ ዝሓለፈ ዓመታት ዘዋህለልናዮ ተመክሮ፣ ዘዋህለልናዮ ዓቕሚ ሓደ ክሪቲካል ማስ ወይ ናብ ሓድሽ መድረኽ ንምስግጋር ኣብ እንኽእለሉ ደረጃ ከብጽሐና ይኽእል እዩ። እዚ ማለት ግን እቲ መስርሕ ክንጅምሮ፣ ክንኣትዎ፣ ስለዚ ድማ ብኣድማዕነት ክንተሓሓዞ